the voice of America. ኣብ መወዳእታ ሰሙን ኣብ ሆላንድ ክካየድ ዝተሓስበ ዓለም ለኸ ኣኼባ መንእሰያት ህግደፍ YPF DJ ተቃውሞ ከም ዘጋጥሞ ይግለጽ ኣሎ። ምንያ ኣፈወርቂ ኣብ ሆላንድ ምስ ሚድያታት እታ ሃገር ዝሰርሕ ጋዜጠኛ ሃብቶም ዮሃንስ ብዛዕባ እዚ ዝፈልጦ ከካፍለና ሓቲታትላ ናብኩ ሕልፈኩም። ሃብቶም ዮሃንስ፣ ኣብ ዘለኻላ ሃገር ሆላንድ ፕረዚደንታዊ ኣመኻሪ ኤርትራ ኣቶ የማነ ገብረኣብ ዝርከብሉ ኣኼባ ናይ መንእሰያት ህግደፍ ገለ ምትዕንቓፋት ከም ዘጋጠሞ እዩ ዝስማዕ ዘሎ እሞ ዝፈለጥካየ ዝሰማዕኻዮ ነገር ሕራይ ምን ይቐኒለይ መንእስያት ህግደፍ ወይ ኣወፃኢ YPF DG ዝበሃሉ ማሕበር ብመራሒኦም ኣማኸሪ ናይ ፕሬዚደንት ኢሳያስ ኣፈወርቂ ኣቶ የማነ ገብረኣብ ኣብ ሆላንድ ክግበር ተሓሲቡ መበል 13 ኮንፈረንስ እዩ ማለት እዩ ንኸይፍለጥ ከም ምስጢር ዓቂቦም እዮም ፀኒሖም ብምትሕብባር ጋዜጠኛታት ምስ ወፀ ግን ኣባላት ፓርላማ ናይ ሆላንድ ናይ ኣቶ የማነ ገብረኣብ ናብ ሆላንድ እሞ ብዛዕባ ፖለቲካ ነዞም ኣብ ኤሮጳ ዝተወለዱ ኣብዚ ዝዓበዩ ኤርትራውያን መንእሰያት ክዛረብ ምምፅኡ ከምዘየሐጎሶም ገሊፆም ካቢነ ናይ ሆላንድ እውን ስጉምቲ ንክወስድ ኣተሓሳሲቦም ሞ ግን እቲ ካቢነ እዚ ሰብ እዚ ከም ልኡኽ መንግስቲ ኤርትራ ኣይኮነን ናብ ዝመፅ እዩ ዘሎ ንሕና ዋላ ሓንቲ ክንገብር ኣይንኽእል ኢና ብናይ ሸንገን ብቪዛ ናይ ካልኦት ገይሩ ናብዚ ኣትዩ ዘሎ ስለዚ ናይ ውልቂ ምብፃሕ ጌርና ኢና ንሪኦ ኢሎም መግለፂ ኣሕሊፎም ሕጂ እቲ ኣኼባ ንትማሊ እዩ ክጅምር ተሓሲቡ ኣብ ፌልድሆቨን ዝበሃል ኣብ ደቡብ ናይ ሆላንድ እዩ ስጋብ ሰንበት ዝመፅእ ዘሎ እዩ ክግበር ተሓሲቡ ድሓር ግን ኣንጻርቲ መንግስቲ ዝኾኑ ወይ ደለይቲ ፍትሒ ዝበሃሉ ኤርትራውያን ተኣኪቦም ኣብቲ ኣፍ ደገ ዓፂሞ ተቃውሞ ገይሮም ንሕና ካብዚ ስልጣን እዚ ሃዲምና ክነስናሲ ከመይ ጌርኩም ንስኻትኩም ኣኼባ ኣብዚ ተፍቀዱሎም ኢሎም ምስ ፖሊስ ኣብኡ ተጋጭዮም ድሓር እቲ ከንቲባ ናይታ ከተማ እዚ ንዓብር ላዓል ስለ ዘሎ ኣነ ከዓ ሓላፍነት ስለ ዘለኒ ንፀጥታ ናይዚ ህዝቢ እዚ ኣኼባ እዚ ጠጠው ክብል ኣለዎ ኢሉ 128 ዝኾኑ ሰላማዊ ሰልፊ ዘካይዱ ዝነበሩ ኤርትራውያን ኣውቶቡሳት ገይሮም ኣሲሮሞም ተቃውሞ ሰልፊ ዝገብሩ ዝነበሩ ተቃውሞ መቸም ሚድያ ናይ ሆላንድ ነዚታት እውን ከም ዝሸፈንኦ እዩ ዘለኒ ሓበሬታ እሞ እቲ ተቃውሞ ሰልፊ ዝተገብረ እቶም ተካፈልቲ ናይቲ ኣኼባ ካኣትዎ ክብሉ ድኦም ወይስ ኣቀዲሞም ኣትዮም ኣለዉ ድኦም? እዛ ኣኼባ ከምትጅመር ምስ ተሰምዐ እዞም ተቃወምቲ ወይ ከዓ ደለይቲ ፍትሒ ተኣኪቦም ናብኡ ከይዶም ነቲ ኣፍ ደገ ዓፂሞ ረጊፅኩምና ተኣትዉ እምበሪ ኣይትሓልፉን ይኹም ኢሎም በጢሎም ናታ ማኪና እውን ደፊኦም ነቲ ማዕጮታት ምስ ተናኸፍዎ ፖሊስ ሒዞም በቃ ካብኣቶም 128 ዝኾኑ ኣሲሮም ግን ሎሚ ንግሆ ተፈቲሖም ኣለው እንታይ ሳዕቤናት ከም ዝመፅእ ክንፅበዮ ኢና ማለት እዩ። እቲ ኣኼባ ከንቲባ እውን ጠጠው ይበል ምስ በለ ኣብ ምንታይ ኩነታት እዩ ዘሎ ሕጂ? እወ እቲ ሆቴል ናይ 4 ኮኮብ ሆቴል እዩ ብጣዕሚ ክቡር እዩ ሕጂ ዝተፈላለየ መእተው ስለ ዘለዎ ብካልእ ገይሮም ኣትዮም ማለት እዩ ሽዑ እውን ዕግርግር ተራሂሉ ኢሉ እቲ ከንቲባ ፅባሕ ንጎ ክትወፁ ኣለኩም ግን ስጋብ ሽዑ ኣብዚ ክትሓድሩ ክፍቅደልኩም የልዎም ሕጂ ኣብኡ ሓዲሮም ነቲ ከንቲባ ኮንትራክት ኣለና እዚ ኣቐዲምና ዝገበርናዮ ቆጠራዩ ዋላ ሓንቲ ነገር ከይገበርና ትኽልክለና ኣለካ ኢሎም ናብ ቤት ፍርዲ ኸሲሶሞ ማለት እዩ ሎም መዓልቲ ቤት ፍርዲ ድሕሪ ቀትሪ ድሕሪ ሰዓት 4 ኢሉ እቲ ፈራዳይ እቲ ከንቲባ ልክዕ ኣሎ እቲ ፀጥታ ናይዚ ሃገር ኣብ ዘስግእ ኩነታት ስለ ዝወዘቀ በቶም ሰላማዊ ሰልፊ ዘካይዱ በቲ ኩነታት ክትወፁ ኣለኩም ተባሂሉ ሕጂ እቲ ከንቲባ ኢሉ ፅባሕ ንግሆ ሰዓት 8 ኣቶ የማነ ገብረኣብ ይኹን እቶም መንእሰያት ክትወፁ ኣለኩም ተባሂሉ ካብታ ከተማ ማለት እዩ ካብቲ ሆቴል ብቀዳምነት ካብቲ ከተማ ክበፅሑ ክፍቀዶም እዩ ስጋብ ደዕ ገርገሩ ግን እሳቶም እውን ሰላማዊ ሰልፊ ንክካይዱ ፍቓድ ሓቲ